ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ብቁፅሪ ቴሌፎን 122454 ከምኡ 122474 እትሳተፍዎ መደብና ንፍልም ኣለና። ቴሌፎንኩም ክንፅበይና ዝተፈላለየ ሕቶታት ኣዳሊና ኣለና። ሰብ ኣለና ኣብ መስመር። ሄሎ። ሄሎ። ሰላማት። ሰላም። ከመይ ውዒልካ? መልሲ ኣብ መስመር ደው ኢልካ ኣለኻ። መን ክብል? ሳሙኤል ይበሃል። ሳሙኤል መን? ሳሙኤል መሓሪ። ብርሃነ? መሓሪ። መሓሪ። ካበይ ኢኻ ሳሙኤል? ካብ ዓዲ ቀይሕ። ከመይ ኣሎ ክራማት? ፅቡቅ ኣሎ። ደሓን ድዩ? ደሓን እዩ። ቀዳማይ ደዋል ኢኻ ሎሚ። ፅቡቅ ዕድል ምነየልካ። ስለዚ ቀዳማይ ትፈልጣ ዲኻ እዛ ፀወታ? እወ፣ እፈልጣ እየ። ኣራይ፣ ካብ ቀዳማይ ደረጃ ካብ ቁፅሪ 1 ክሳብ 10 ሓንቲ ቁፅሪ ምረፅ። ቁፅሪ 3። ቁፅሪ 3። ሓራይ፣ እዚኣ ምርጫ እያ። ስለዚ ምርጫ ስለ ዝኾነት ሓንቲ ዕድል እያ ዘላትካ። ኣለኻ ዶ ሳሙኤል? እወ፣ ኣለኹ። ኣራይ፣ ክንሪኣ ኢና ብሓባር። ቴሌቪዥን የብልናን። ኣራይ፣ ከንብበልካ እየ። እሺ። ወግዓዊ ቋንቋ ብራዚል እንታይ ተባሂሉ ይጽዋዕ? ሀ ስፓኒሽ፣ ለ እንግሊዝኛ፣ ሐ ፖርቹጊዝ፣ መ ማንዳሪን። እስኪ ድገመለይ። ወግዓዊ ቋንቋ ብራዚል እንታይ እዩ? ወግዓዊ ቋንቋ ብራዚል ስፓኒሽ፣ እንግሊዝኛ፣ ፖርቹጊዝ፣ ማንዳሪን። መ በል። መ? እወ። ማንዳሪን? እወ። ኣይመለስካያን ሳሙኤል። ማንዳሪን ናይ ብራዚላውያን ቋንቋ ኣይኮነን። ፖርቹጊዝ እዩ ናይ ብራዚላውያን ቋንቋ። 258 ሚልዮን ህዝቢ ይዛረቦ። ናይ ማንዳሪን ግን ናይ ቻይና ቋንቋ እዩ። እሺ፣ በረ። ሓራይ፣ የቐንየልና፣ ተሳትፎኻ ኣይፈለየና። ናብ ካልእ ደዋሊ ክንከይድ ኢና። ሄሎ። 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 ሰላማት። ሄሎ። ግርም፣ መን ክብል? ሳሙኤል ኣፈወርቂ። ሳሙኤል ኣፈወርቂ? ኦ። ካበይ ኢኻ ሳሙኤል? ካብ ኣኽርያ፣ ኣስመራ። ኣኽርያ? ኦ። ሓራይ፣ ጽቡቅ ዕድል እምነየልካ። ኣብ ቀዳማይ ደረጃ ብጀካ ቁጽሪ 3 ቁጽሪ ምረጽ። ቁጽሪ 2። ቁጽሪ 2። እዚኣ እውን ምርጫ እያ። ስለዚ ሓንቲ ዕድል እያ ዘላትካ ማለት እዩ ንክትምልሳ። ተጠንቂቕካ መልስ። ከነንብባ ዶ? እሺ፣ ሓራይ። ሓራይ፣ ብሓባር ክንሪኣ ኢና። ቁጽሪ 2። ብርሃን ጸሓይ ናብ መሬት ክበጽሕ ክንደይ ግዜ ይወስደሉ? ሀ 8 ደቂቕን 20 ካልኢትን፣ ለ 18 ደቂቕን 12 ካልኢትን፣ ሐ 20 ደቂቕን 8 ካልኢትን፣ መ 12 ደቂቕን 18 ካልኢትን። ከተን ድገመለይ፣ ብቻ የላን ኮይና። 8 ደቂቕን 20 ካልኢትን፣ ለ 18 ደቂቕን 12 ካልኢትን፣ ሐ 20 ደቂቕን 8 ካልኢትን፣ መ 12 ደቂቕን 18 ካልኢትን። ሐ? ሐ፣ 8 ደቂቕን 20 ካልኢትን። 8 ደቂቕን 20 ካልኢትን። ቁኑዕ መልሲ። 8 ደቂቕን 20 ካልኢትን። ስለዚ ሳሚ፣ 110 ኣውሒስካ ኣለኻ ኣብ ቀዳማይ ደረጃ። ንቐጽል ወይስ ኣኽለና? ንቐጽል። ንቐጽል። ስለዚ ኣብ ካልኣይ ደረጃ፣ እስኻ ኢኻ ሕጂ ሰጊርካ ዘለኻ፣ ካብ ቁጽሪ 1 ክሳብ 10 ሓንቲ ቁጽሪ ክትመርጽ። 6 ወላ። 6። ሕራይ፣ እዛ ሕቶ ሕጂ እውን ብሓባር ክንሪኣ ክሓይሽ እዩ። ከንብበልካ እየ። ሕራይ። ኣብ ኣፍሪቃ ቀዳመይቲ መስጊድ እንታይ ተባሂላ ትጽዋዕ? ኣበየነይቲ ሃገርን ከተማን ከ ትርከብ? ኣብ ኤርትራ ትርከብ መስጊድ ኣስሓባ፣ ኣብ ባጽዕ ኣላ። ሰሓባ። መስጊድ እንታይ? ሰሓባ። ሰሓባ። ብኸመይ ኢኻ እታ ስም ኣምጺኻያ? እፈልጣ ነይረ። እፈልጣ ነይረ። ሰሓባ ኣይኮነትን እታ መስጊድ። ኣስሓባ። ኣስሓባ፣ ኣብ ባጽዕ ኣላ። ኣብ ባጽዕ ጽቡቕ ኣለኻ። ኣብ ኤርትራ ኣብ ባጽዕ። ግን ስም እታ መስጊድ? ኣቤት፣ እንታይ ትበሃል? እንታይ እያ ትበሃል እታ መስጊድ? መስጊድ ሰሓባ። ኣልሰሓባ። ኣልሰሓባ። ኣይኮነትን። ኣብ ኢትዮጵያ ኸ? ካልኣይ ሽሙ። ካልኣይ ሽሙ። መስጊድ ዝነበረት ናይ ባጽዕ ቀደም መን ትበሃል ኣቦ? እዋ። ኣለኻ ዶ ሳሚ? ኣለኹ። እንታይ ሽሙ? እንታይ ዝብሉ? እንበለኒ። እዋይ፣ እንደ። ቁሩብ ሓግዘና እስከ። ካብ መስጊድ መን ሽማ? ኣልሰሓባ ግን ሰሓባ። ኣልሰሓባ ከ ካልኣይ ሽማ ገለ ኣይኮነን ማለት ድዩ? መስጊድ። ኣሰሓባ ካልኣይ ስማ? ኣይመስለንን። ሰሓባ፣ ሰሓባ። ሰሓባ። ኣይመስለንን። መስጊድ ሰሓባ። ካብኣ ውጻእ እሞ ካብታ ሰሓባ ትብል። መን ደኣ? ተቐያይራ ኢኻ ደላ ሰሓባ፣ ኣልሰሓባ። እንደ፣ ስዕል ፈጣን የሆነ። እታ መስጊድ ሻፍዕ እያ ትበሃል። ግን ሰለስተ ሕቶታት እንዲ ነይርዋ እታ ሕቶ። ስም ናይታ መስጊድ ኣበየነይቲ ከተማን ሃገርን ትብል እያ። ኣበየነይቲ ከተማን ሃገርን ስለ ዝመለስካያ ከም ዝመለስካያ ንሓስባ ኢና ሳሚ። እሺ። ስለዚ ኣብ ከተማ ባጽዕ ምዃና፣ ኣብ ኤርትራ ምዃና፣ ቀዳመይቲ መስጊድ ኣብ ኣፍሪቃ መሊስካ ኣለኻ። 330 ኣለካ ማለት እዩ ሕጂ። እዎ። ከመይ ሓይሽ? ንቐጽል። ንቐጽል። ጽቡቕ፣ ኣብ ሳልሳይ ደረጃ በጺሕካ ኣለኻ። ካብ ቁጽሪ 1 ክሳብ 10 ኣለና ማለት እዩ። ቁጽሪ 4። ቁጽሪ ክንደይ? 4። 4። እዎ። ሕራይ፣ ቁጽሪ 4፣ እዛ ሕቶ እዚኣ ተጠንቂቕካ መልሳ። መጽሓፍ ተንብብ ዲኻ? እዎ፣ ቆቁሕ የንብብ እየ፣ ፍትነ። ተንብብ ኢኻ። መጽሓፍ ከተንብብ ከለኻ ተስተውዕለሉ ዶ? ነቲ መን እዩ ደራሲ፣ መዓስ ተጻሒፉ፣ ገለ? ወይስ ትርስዖ ኢኻ ብዙሕ? ደሓን ንፈትና። ንፈትና። ሕራይ። እሞ ምስኣ ትኸይድ ስለ ዝኾነት እያ ክንሪኣ ኢና እታ ሕቶ። እሺ። ካብ ናቕፋ ናብ ናቕፋ ዘርእስታ መጽሓፍ ዝጸሓፈ መን ይበሃል? መረጻ ኣለዋ ድዩ? መረጻ ኣለዋ? የብላን እዚኣስ። ብኻልኦተን 330 ኣኺለናኻ? ኣለምሰገድ ተስፋይ? ኣይኮነን። ሰሎሙን ፀሃየ? ኣይኮነን። ክንደይ ዕድል ክበካ? ክንደይ ዕድል? ንኹሎም ጸሓፍቲ እንተ ደኣ በጺሕካዮም እንዳ ክትምልሳ እንዲኻ። ክንደይ ዕድል ክበካ? ቅድሚ ምጥቃስካ ሕጂ። ኣርባዕተ ሓሙሽተ ደሕና በኒ። ኣርባዕተ ሓሙሽተ? ኣራይ፣ እቶም ክልተ ጌርካ ስለ ዘለኻ ክልተ ሕጂ ብሕጂ። ሰለስተ። ኣለምሰገድ ተስፋይ ኢልካ፣ ሰለሙን ፀሃየ ኢልካ። ሰለሙን ድራር። ሰለሙን በርሀ ኢልካ። ድራር፣ ድራር። ሰለሙን ድራር። ሰለሙን ድራር ኢልካ። እዚኦም ሰለስቲኦም ኣይኮነን። ሕጂ ክልተ ተሪፈና ከለኻ። እንዳ ወደይ። ሰሚዕካ ትፈልጥ ዶ? ካብ ናቕፋ ናብ ናቕፋ ናብ እንግሊዝኛ እውን ተተርጒማ እያ እዚኣ መጽሓፍ እዚኣ። እዋ። ኣይሰማዕኽዋን ኣለኹ። ኣይሰማዕኻያን? ዋላ ሓንቲ ፍትን ግን። እሞ ግዜ ትኸደና ስለ ዘላ። ሳሙኤል። ተስፋይ? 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 ተስፋይ ገብረኣብ? ተስፋይ ገብረኣብ ኣይኮነን። ሓንቲ ዕድል ሕጂ ተሪፋ። ዋይ። ቁሩብ። ቁሩብ እስከ ሓንቲ ሓግዘኒ። ወላ ስም እንድያ ኮይና መታ ክንብላ ኢና ዝያዳ። እንታይ ካልእ ኸ እዩ? ካልእ ኸ እንታይ ደሪሱ ኸውን? ካልእ መጽሓፍ ገለ ደረሰ ገለ ምናልባት። ካልእ መጽሓፍ ገለ እንታይ ጽሒፉ ኸውን? ኖ፣ ኖ፣ እዚኣስ ከማስ ኣይንነግርን ኢና። ሎማዓንቲ ኣብ ሳልሳይ ደረጃ እንድያ እዚኣ፣ ክሳብ ክንዱስ ኣይንኸይድን ኢና። ስለዚ ፈለጥካየን። ክንውድእ ዶ? ውድእ። ክንውድእ። ሓቀይ? እወ። ኣራይ። እታ መልሲ ክንሪኣ ኢና። ዶክተር ተኸስተ ፍቓዱ፣ ተጋዳላይ ዶክተር ተኸስተ ፍቓዱ እዩ። ስለዚ ሳሙኤል ናይ እዚኣ ስለ ዘይመለስካያ እታ ናይ 220 ክትከስራ ኢኻ። ናይ 120 ካርድ ሽልማት ግን ከነስግረልካ ኢና። ስለ ተሳትፎኻ ኣዚና ነመስግነካ። የቐንየልና። ኣብ መስመር ካልእ ሰብ ኣለና። ሄሎ። ሄሎ። ሰላማት። መርሓባ፣ ከመይ ውዒሉ? ግርም፣ መን ክብል? ሓጎሳ ገብረኣማን ካብ ድባርባ። ካብ ድባርባ። ሓራይ ሓጎሳ፣ ጽቡቕ ዕድል ምነየልኪ። ኣሜን። ስለዚ ኣብ ቀዳማይ ደረጃ ቁጽሪ 2ን 3ን ተሓቲተን እየን። ካልእ ቁጽሪ ምረጺ። 5። ቁጽሪ 5። ሓራይ እዛ ሕቶ እዚኣ ብሓባር ከነንብባ ኢና። እሺ። ቴሌቪዥን እኳ የብልናን። ከንብበልኪ ኣነ። ቅድሚ ዓወት ንሓፋሽ ዝብል ጭርሖ ህዝባዊ ግንባር ሓርነት ኤርትራ እንታይ ዝብል ጭርሖ እዩ ነይርዎ? ካልእ ጭርሖ ከም ዝነበረ ትፈልጢ ዲኺ? እስከ ድገመለይ። ቅድሚ ዓወት ንሓፋሽ ዝብል ጭርሖ ህዝባዊ ግንባር ሓርነት ኤርትራ እንታይ ዝብል ጭርሖ እዩ ነይርዎ? ዓወትና ናይ ግድን እዩ ዶ ትኸውን? ዓወትና ናይ ግድን እዩ ኣይኮነትን፣ ግን ዓወት ዝብል ኣለዋ። ዓወት ቃልስና ብደምና። ደርፊ ናይ ፍሒራ እያ እዚኣስ። እውይ። ክንተይ ሓግዘና። እዋይ። ቅድሚ ዓወት ንሓፋሽ ምባል ዓወት እዋይ። ዓወት ቁሩብ ሓግዘኒ። ነጊረካ ዓወት ኣላታ ኢለክ እኮ። እዋይ። ዓወት፣ ዓወትና፣ ዓወትና ብደምና ድዩ? ኣይወዲ፣ ዓወትና ካልእ ጭርሖ ከም ዝነበረ ከ ሰሚዕኪ ትፈልጢ ዲኺ? ካልእ ጭርሖ ከም ዝነበረ? ቅድሚ ዓወት ንሓፋሽ? ኣይፈለጥክዋን። ኣሃ፣ ሰሚዕኪ ትፈልጥን ኢኺ። እዚ ዓወት ንሓፋሽ ጥራሕ እያ ትመስለኪ ነይራ? ናይ ኩሉ ዓወት ንሓፋሽ ኢና ረኪብናላ፣ ንእሽተይ እየ። እወ፣ ታሪኽ እንድዩ። ታሪኽ ስለ ዝኾነ ማለት እየ። ትሰምዖ ኢኻ ታሪኽ ግድን ኣብ ዝነበርካዮ እዋን ጥራሕ ኣይኮነን ማለት እየ። ኣሃ፣ እወ፣ ታሪኽ እንድዩ። እወ። እወ፣ ቁሩብ ሓግዘና። ሓራይ፣ ሓንቲ ነገር ክሕግዘኪ እየ። ሓራይ። ዓወት ወይ ሞት ትብል ኣላታ። እወ፣ ዓወት ወይ ሞት። ዓወት ወይ ሞት። ዓወት ወይ፣ ዓወት ወይ ሞት። ዓወት፣ ዓወት። ዋይ፣ ክላእ። ትኹን ትቐርበ ይትፍትኖ። ዓወትና ናይ ግድን እዩ፣ ኣይኮነትን ኢልካ። ዓወትና ናይ ግድን ኣይኮነትን። ኣይ፣ ኣይ። እዋ። ዓወት ወይ፣ ዓወትና እንታይ ብሓንሳእ ደኣ? ዓወትና ወይ ሞት እንታይ? እዋይ፣ ክላእ። ዓወት ንሓፋሽ ኢና ሕጂ እንዲ? ዓወትና ወይ ሞት። ዓወት ንቃልስና ድዩ? ዓወት ናይ ቃልሲ። ኣይኮነትን። ዓወት ናይ ቃልስና ወይ ሞት ከበይ ከተእትውያ ኢኺ? ወይ። ዓወት ወይ ሞት ወይ ንድሕነት። ወይ ንሞት ወይ ንድሕነት። ዓወት ወይ ሞት ወይ ንድሕነት። እወ። እንታይ እታ መልእኽታ? ዋይ። ዓወት ሞት ወይ ህልውነት በቃ እንታይ ምህለን? ማ ነግረክ ዶ? ኣዋይ ንገረኒ ቁሩብ። ኖ፣ ኖ፣ መልሳ ክነግረኪ። ወዲእኺ ዲኺ? ወዲና እንታይ ደኣ እሞ የለን። በቃ ወዲእና በቃ። ኩሎም ቆልዑ ኣይመለስኪ። ኣንታ መልሲ እንታይ ትብል? ኣብ ዘለናዮ ሰልፊ እዋ። ዓወት ወይ ሞት። ኮይንዋ? ኮይንዋ። ዓወት ወይ ሞት። ዋይ፣ መቑርበት ኣቕብለና ባ? እ? ቁሩብ ሓግዘና ባ። እንታይ ንገብር? ሰራ ወይ ተባሂላ እንዳ ዓወት ወይ ሞት ተባሂላ እንዳ ሞይትካና እንዳ ነርክ። እዋ፣ እንታይ ንገብር? ወዲእና ኣለና። ካልእ ግዜ ተሳትፎኻ ኣይፈለየና ሓጎሳ። የቐንየልና። ኣብ መእረምታ መጽያትና ኣላ ዝኸበርኩም ተኸታተልቲ፣ እታ መስጊድ ሰሓባ እያ። ብዝኾነ ሂብናዮ ነርና ኢና እታ መልሲ። ቀዲምና ኣብ ዘቕረብናዮ ሕቶ ማለት እዩ። ቀዳመይቲ መስጊድ ኣብ ኤርትራ ወይ ኣብ ኣፍሪቃ መስጊድ ሰሓባ እያ። ምስ ልዑል ይቕሬታ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ። ሰላም። ሰላም፣ ከመይ ውዒልኩም? ግርም፣ መን ክብል? ሜሮን። ሜሮን መን? ሜሮን ሃብተኣብ። ካበይ ኢኺ ሜሮን? ካብ ዓዲ ቀይሕ። ዓዲ ቀይሕ። ኣራይ፣ ጽቡቕ ዕድል ምነየልኪ ሜሮን። እዘን ሕቶታት ትፈልጥየን ጸኒሕኪ? እዘን ክንሓተን ጸናሕና ክትከታተሊ ጸኒሕኪ? እወ፣ ክከታተል ጸኒሐ። እሞ ገሊአን ትፈልጥየን ዲኺ ወይስ በርቲዐን እየን ናይ ሎሚ? እወ፣ ገሊአን እኮ ንፈልጠን ጸኒሕና። ኣየኖት ትፈልጥየን ነርኪ? እዛ ሕጂ እዚኣ መእረምታ ዝተገበረላ ገለ። ሰሓባ? እወ። ሰሓባ ምዃና ትፈልጢ ነርኪ? እወ። ጽቡቕ። የቐንየልና። ካልእ ኸ? ካልእ ድሓን እየ፣ ንሳ ጥራይ እያ መስለኒ። ንሳ ጥራይ እያ። ብዙሕ ከኣ ኣይሓተትናን ሓቂ ኸ? እወ። ኣርባዕተ፣ ሓሙሽተ፣ ሽዱሽተ ኢና ሓቲትና። እወ። ሕራይ፣ ሕራይ ሜሮን፣ ጽቡቕ ዕድል ምነየልኪ። ኣብ ቀዳማይ ደረጃ ቁጽሪ ምረጺ። ቁጽሪ 6። ቁጽሪ 6። እወ። ሕራይ። ቁጽሪ 6። ጓል ክንደይ ዓመት ኢኺ? 22። 22። ረፈረንደምሲ ኣየርከብኩሉን? እወ፣ እወ። ኣየርከብኩሉን። ግን ትፈልጢ ዶ ብዛዕባ ረፈረንደም? እወ፣ ተማሂረ ነይረ። ተማሂርኪ ኢኺ? እወ። እንታይ ትፈልጢ ቁሩብ ብዛዕባ ረፈረንደም? ሪፈረንደም ከም ዝተኻየደ። ከም ዝተኻየደ ረፈረንደም። 99.8% ከም ዝሰዓሩ ገለ። እዋ፣ ልክዕ። ስለዚ እዚኣ ቁሩብ ምስኣ ምትእስሳር ኣላታ። ተስፋ ገብር ትፈልጥያ፣ ብገለ ተማሂርኩማ ክትኮኑ። ክንሪኣ ኢና እታ ሕቶ። ኣብ ግዜ ረፈረንደም ህዝቢ ኤርትራ እወ ወይ ኣይፋል ንኸድምጽ እንታይ ዝብል ሕቶ እዩ ቀሪቡሉ? እወ ናጽነት እንዲና ድሚጽና ሓቂ? እወ። ስለዚ እቲ ሕቶ ቀሪቡ ዝነበረ እንታይ እዩ? ጽቡቅ ጌርኪ በልያ እዚኣ ሕጂ ሕራይ። ትፈልጥያ ዲኺ? ሰሚዕኻያ ትፈልጢ? እወ። ቀይሕን ሰማያውን ወረቐት ነይሩ። እታ ሓንቲ እወ እያ፣ እታ ቀያሕ ከኣ ኣይፋል እያ። ስለዚ እቶም 99.85% እወ እዮም መሪጾም። ግን እታ ሕቶ እንታይ እያ ነይራ? ኣለኺ ዶ ሜሮን? ኣለኹ፣ ኣለኹ። ኣራይ። እወ ንናጽነት፣ ኣይፋል ንባርነት። እታ ሕቶ? እታ ሕቶ ናጽነት ወይ ባርነት እያ ነይራ። ናጽነት ወይ ባርነት? እወ። ትሕዝቶስ ከምኡ ክኸውን፣ እቲ መልእኽቱ ከምኡ ክኸውን ይኽእል እዩ፣ ግን እታ ሕቶ ከምኡ ኣይኮነትን ነይራ። ኣለኺ ዶ? ኣለኹ፣ ኣለኹ። ብኸመይ ክትምልስያ ኢኺ? ሰሚዕኻዮ ትፈልጥን ኢኺ ሓቀይ? እወ፣ ሰሚዐ ይፈልጥ። ክትግምቲ ኢኺ ሕጂ ማለት እዩ። እወ። እንታይ ትኸውን ትኽእል ኢልኪ፣ እንታይ ኢልኪ ምሓተትኪ እስኺ? ኣብቲ ግዜ ንሕብረት ኢትዮጵያን ኤርትራን ነይሩ እንድዩ እቲ ሕቶ? ንሕብረትን ወይ ድማ ንናጽነት ንበይና ንክትከውንን ዝኸውን እቲ ሕቶ። እስኪ ደሓን። ከየጋግየኪ ኸኣ። እሞ እንታይ ክንሪኣ እታ መልሳ? በቃ ሕራይ ንርኣያ። ሓቀይ? እወ። ኣፍልጦ ተኾነኪ ንዓኺ ንመጻኢ ንኹላህና። እወ። ሕራይ ከነንብባ ኢና። ኤርትራ ናጻን ሉዓላውነት ከኣ ዘለዋን ሃገር ንኽትከውን ትድግፍ ዶ እያ ትብል ነይራ እታ ሕቶ። ሕራይ። እወ ንድግፍ ኢና ዝበሉ ዳርጋ መላእ ህዝቢ ኤርትራ ማለት እዩ። እወ። ሕራይ ሜሮን፣ ካልእ ግዜ ተሳትፎኺ ኣይፈለየና፣ የቐንየልና። ሕራይ። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ ሄሎ። ሰላም፣ መልሲ ኣብ መስመር ደዊልካ ኣለኻ፣ መን ክብል? ጀማል መሓመድ ዝበሃል ካብ ተሰነይ። ጀማል መሓመድ ካብ ተሰነይ። ከመይ ናብራ? ሰላም እዩ፣ ጽቡቕ። ደሓን ድዩ፣ ግርም ድዩ? ደሓን እዩ፣ ሰላም እዩ፣ ግርም። ጽቡቕ። መጀመርታ ዲኻ ትሳተፍ ዘለኻ ጀማል? እወ፣ መጀመርታ። ሕራይ፣ በል፣ ቲቪ ኣላ ኣብ ጥቓኻ? እወ፣ ኣላ። ሕራይ፣ ድምጺ ኣጉድል ከተብለላ ትኽእል? ብቴሌፎን ክሰምዓኒ ፊድባክ ትገብረልና ኣላ። ኩሉ ግዜ እውን ተኸታተልትና ናባና ኣብ ትድውልሉ እዋን ቴሌፎን፣ እቲ ቲቪ እንተ ደኣ ድምጺ ኣጉድል ኣቢልኩሞ ዝበለጸ እዩ። ስለዚ ካብ ቀዳማይ ደረጃ ዳርጋ ቁጽሪ 1 ኣላ፣ 7፣ 8፣ 9፣ 10 ኣለዋ። ክንደይ ኣለዋ? ክትደግመለይ ዶ? ቁጽሪ 1 ኣላ፣ 4 ኣላ፣ 7፣ 8፣ 9፣ 10 ከኣ ኣለዋ። ቁጽሪ ኣላ? ቁጽሪ 2 የላን። 4 ኣላ? 4 ኣላ። ቁጽሪ 4 ክንፍትና? እወ፣ ሕራይ። ሕራይ። ኦኬ። እሞ እዚኣ ብቐጥታ ክንኣቱ ናብታ ሕቶ። ትሪኢ ኣለኻ ዲኻ? ብስክሪን ትሪኢ ኣለኻ ዲኻ? እወ፣ ግና ደንጉዩ ይመጽእ ኣሎ። እቲ ዘረባ ቅድም ኣሎ እምበር፣ እወ። እቲ ስእሊ ደንጉዩ ይመጻካ ኣሎ? ክንደይ ካሊእ? 7 ካሊእ ዶ ደንጉዩ ይኸውን? እወ፣ ኮሜንታት እዩ። እሞ ክንጽበያ ዶ ብሓባር ክንሪኣ ወይስ ከንብበልካ? ኣይዋ፣ ሕጂ መጽያ ኣላ። መጽያ ዶ? ሕራይ። በል ከነንብባ ብሓባር። ኣሕጽሮተ ስም ናይታ ኣብ 1961 ዝተመስረተትን ሓንቲ ካብ ፈለምቲ ዘመናዊ ሙዚቃ ዝኾነት ማትኣ ዘርዝር። ማትአ ተጻሒፋ ኣላ፣ ይቕሬታ፣ ማትኣ እያ። ማሕበር ቲያትር ኣስመራ። ማሕበር ቲያትር ኣስመራ። ቅኑዕ መልሲ ጀማል። ሕራይ። ቅኑዕ። ስለዚ 110 ኣውሒስካ ኣለኻ። ጀማል መሓመድ ካብ ተሰነይ። እንታይ ይሓይሽ? ንቐጽል ወይስ ኣኽለና? ንቐጽሎ። ንቐጽሎ፣ ጽቡቕ። ስለዚ ካልኣይ ደረጃ፣ ብዘይካ ቁጽሪ 6 ዝኾነ ቁጽሪ ክትመርጽ ትኽእል ኢኻ። ብዘይካ ቁጽሪ 6 ዝኾነ ቁጽሪ፣ ኦኬ። ቁጽሪ ትሓስበሉ ኣለኻ? ቁጽሪ 2 ርኺብ። እንታይ ኣብ ግምት ተእቱ እዚ ቁጽሪ ክትመርጽ ከለኻ? ኦኬ፣ እቲ ስክሪን ስለ ዝንጉ ዘለይ ምስኦም ከይድና ሓደ ቁጽሪ 2። ማለተይሲ፣ ዝኾነ ቁጽሪ ደይትመርጽ ማለተይ። ስለምንታይ ኢኻ? ኦኬ። ክፈልጦ ስለ ዝደለኹ እየ፣ ኪሪዮሲቲ። ዳራ፣ ምስ ዕድልካ ዝኸይድካ ቁጽሪ ምስ ዕድልካ ዝኸይድ፣ ሓቀይ? ኣለካ ንስኻ ከምኡ? ከምኡ ኣለካ፣ ምስ ዕድልካ ዝኸይድ ቁጽሪ ኣለካ? ትመርጽ እኒኻ ናትካ ዝበልካዮ። እንታይ ኣሎ ንኣብነት ንስኻ? ንዓኻ? ምሳኻ ምትእስሳር ዘለዎ ቁጽሪ ኣሎ? እንታይ ኣሎ? እዋ፣ ቁሩብ ይህሉ እንዲ ግድን ኣብቲ ህይወትካ ደኣ ገለ ምትእስሳር ዘለዎ። ግን ዘይንገር ንሰብ ሓቀይ? ደሓን። ኣራይ፣ ቁጽሪ 2 መሪጽካ ኣለኻ? ኣራይ። ኣራይ። እዚኣ ምርጫ እያ። እሺ። ሓንቲ ዕድል እያ ዘላትካ ማለት እዩ። ኦኬ፣ ደሓን ንሪኣ። እዚ እታ ሕቶ ክንከፍታ ኢና፣ ስጋብ ትበጽሓካ ግን ክነግረካ ሓንቲ ነገር። እዚ ቅድሚ ናጽነት ኢትዮጵያ እውን ካብ ደርግ ነጻ ኣብ ዝኾነትሉ፣ ህዝባዊ ግንባር ዓቢ ኣበርክቶ ከም ዝነበሮ ናብኡ፣ ናብ ሰራዊት ህዝባዊ ግንባር ኣብ ምሕራር መላእ ኢትዮጵያ ዓቢ ኣስተዋጽኦ ከም ዝነበሮ ታሪኽ ትፈልጦ ኢኻ ሓቀይ? ስለዚ ምዛ ምትእስሳር ኣለዋ እዚኣ። ከነንብባ ኢና ብሓባር። ኣብ 1991 ቤተ መንግስቲ ኣዲስ ኣበባ ኣጥቂዑ ዝተቋጻጸረ ኣሃዱ መካናይዝድ ህዝባዊ ግንባር ሓርነት ኤርትራ መጸውዒኡ እንታይ ነይሩ? ሀ መካናይዝድ ብርጌድ 23፣ ለ ክፍለ ሰራዊት 52፣ ሐ መካናይዝድ ብርጌድ 73፣ መ መካናይዝድ ብርጌድ 49። ክንሓተላ ደሰብ? እወ፣ ካልእ እዩ። ግዜ ትውሰድ ግን። ሕጂ ኸመይ? ከምዚ ኣዲስ ኣበባ ኩላ ዝተቋጸርዋ ማለት ድዩ? እ? ኣዲስ ኣበባ ገለ ዝተቋጸርዋ ማለት ድዩ? ቤተ መንግስቲ ኣዲስ ኣበባ፣ ቤተ መንግስቲ ኣዲስ ኣበባ ኤርትራውያን እዮም መጀመርታ ኣትዮም ተቋጻጺሮሞ ነቲ ቤተ መንግስቲ፣ ወይ ድማ ሓይሊ ናይ ህዝባዊ ግንባር እዩ። ኣዲስ ኣበባ ዝተቋጸሮ እቲ ሓጎስ ኣሃዱና። ከንብበልካ እንደገና። ትሰማዕ ኣለኻ? እወ፣ እወ። ስፒከር ክፈቶ ነቲ ሰብ ክሰማዓልካ ተደሊኻ። እሺ፣ ሓራይ፣ ሓራይ። ቀጥያ ሕቶ። ከንብበልካ እየ። ኣብ 1991 ቤተ መንግስቲ ኣዲስ ኣበባ ኣጥቂዑ ዝተቆጻጸረ ኣሃዱ መካናይዝድ ህዝባዊ ግንባር ሓርነት ኤርትራ መጸውዒኡ እንታይ ነይሩ? ሀ መካናይዝድ ብርጌድ 23፣ ለ ክፍለ ሰራዊት 52፣ ሐ መካናይዝድ ብርጌድ 73፣ መ መካናይዝድ ብርጌድ 49። ኣይፈልጥን እየ። እስከ ቴቹ ዶ ክደግመለይ? መካናይዝድ ብርጌድ 23፣ ክፍለ ሰራዊት 52፣ መካናይዝድ ብርጌድ 73፣ መ መካናይዝድ ብርጌድ 49። ንመን ኢኻ ትሓቶ ጸኒሕካ? ቁሩብ ካብዚኦም ዓበይቲ ገለ ኢልና ገለ። እሞ ረኺብካ ዶ? ኦ፣ ይሓሰም ኣለኹ። እስከ እቲ ሕቶ ክደግመለይ ብሕጂ። ኣራይ ናይ መወዳእታ። መወዳእታ። እዚ ኩሉ ቃልስኻሲ ግድን ክትዕወት ኣለካ ኣብዚኣስ። ሃሎ። ሄሎ። ኦኬ፣ እቲኣ ሕቶ ባ። ኣራይ፣ ኣብ 1991 ቤተ መንግስቲ ኣዲስ ኣበባ ኣጥቂዑ ዝተቋጻጸረ ኣሃዱ መካናይዝድ ህዝባዊ ግንባር ሓርነት ኤርትራ መጸውዒኡ እንታይ ነይሩ? እታ ምርጫ ክደግመልካ? እወ፣ እወ። ሀ መካናይዝድ ብርጌድ 23፣ ለ ክፍለ ሰራዊት 52፣ ሐ መካናይዝድ ብርጌድ 73፣ መ መካናይዝድ ብርጌድ 49። መካናይዝድ ብርጌድ እሞ ክንፍትነላ ዶ? እ? ንፍትነላ ዶ? ፈትና እንታይ ደኣ? ኣረ፣ ንስኻ ቁሩብ ከምዚ ክሳይ ትገብር። ቁሩብ ከተጉድለልና ካብተን ቾይስ። ካብተን ቾይስ? ከነጉድል? ዋ፣ እዚ ኩሉ 100 ግዜ ደጊምናዮ እዚ ሕቶስ። እሞ እሞ ሓንቲ ከጉድለልካ? እወ፣ ሓራይ። ሓንቲ። ሓራይ። ሓራይ። ወይ ድማ እንታይ ክንገብር መስለካ? ሓራይ፣ ሓንቲ ከጉድለልካ። ሓራይ። መ ኣጉዲለልካ ኣለኹ፣ መካናይዝድ ብርጌድ 49። ሓራይ፣ ሓራይ። ስለዚ እንታይ ተሪፈን ኣለዋ? ሀ መካናይዝድ ብርጌድ 23፣ ለ ክፍለ ሰራዊት 52፣ ሐ መካናይዝድ ብርጌድ 73። ነጊርዋ ኣሎ፣ ነጊርዋ ኣሎ፣ ነጊርዋ። ኣሃ፣ እሞ ሐ፣ ሐ መካናይዝድ ብርጌድ 73። ጀማል ኣይመለስካያን። መካናይዝድ ብርጌድ 23 እያ እታ መልሲ። መካናይዝድ 23። 23 እያ። ስለዚ ምስናይ ይቕሬቱ ጀማል፣ ካልእ መዓልቲ ክትዕወት ተስፋ ንገብር። የቐንየልና፣ ተሳትፎኻ ኣይፈለየና። ናብ ካልእ ደዋሊ ክንሰግር ኢና። ሄሎ። ሄሎ፣ መልሳ መስመር። መን ክብል? ዮሃንስ። ዮሃንስ መን? ዮሃንስ ይሕደጎ። ካበይ ኢኻ ዮሃንስ? ካብ ጋሕቴላይ። ኣረ ዮሃንስ፣ እስኻ እውን ጽቡቕ ዕድል እምነየልካ። ኣሜን፣ ቴንክ ዩ። ስለዚ ብቀዳማይ ደረጃ፣ ቁጽሪ 1 ኣላ፣ 7 ኣላ፣ 8 ኣላ፣ 9፣ 10። ኦኬ፣ 7። 7። ንስኻስ ከም ጀማል ኣይኮንካን፣ ከምዚ ቁጽሪ ገለገለ ምትእስሳር የብሉን ኣብ ህይወትካ? ይሓስብ ነይሩ ጀማል ብዙሕ። ኣለዎ እንዲ ሰብ ላኪና እምበር ኣሎ፣ ግን ንውሽጥኻ ኢኻ ትገብሮ። ኣይትዛረበሉን ኢኻ። ኣይዛረበሉን፣ ከምዛ ናቱ እያ። ኣላትካ ንዓኻ? እዋ። ዘይትንገር እያ እታ ቁጽሪ? ዘይትንገር። ኣራይ። በል ክንሪኣ ኢና እታ ሕቶ ብሓባር። ኣብ ኤርትራ ዝበዝሑ ተምሃሮ ዘለዋ ቤት ትምህርቲ ኣየነይቲ እያ? ዋርሳይ ይከኣሎ ሳዋ። ቅኑዕ መልሲ። ቤት ትምህርቲ ዋርሳይ ይከኣሎ ሳዋ ዝበዝሑ ተምሃሮ ኣለዋ። ሓራይ፣ ንቐጽል ወይስ ኣኽለና? ዋ፣ ቅጽል ኢና። ቅጽል ኢና፣ ግርም። ቅጽል ኢና። ኣብ ካልኣይ ደረጃ ቁጽሪ 2 የላን፣ ቁጽሪ 6 እውን የላን። ቁጽሪ 10 ገብረ። ቁጽሪ 10። 10፣ ዋ። ኣራይ። ሓራይ፣ እዚኣ እውን ምስ ቁጽሪ ምትእስሳር ኣለዋ። እሺ። ሓራይ፣ ከነንብባ ኢና። ምጅማር ብረታዊ ቃልሲ ህዝቢ ኤርትራ ዘቃልሐ ጥይት ብ1 መስከረም 1961 ኣብ ዝተተኮሰትሉ፣ እቶም ተቓለስቲ ክንደይ ነይሮም? ቾይዝ ኣለዋ ድዩ? የብላን። የብላን። ቁጽሪ ስለ ዝኾነት እዚኣ ሕጂ፣ እዋ። ሰለስተ ዕድል ክበካ እየ ንክትምልሳ። ዕድል ክንደይ ኣሎ ህልዋ ክኸውን? ለኒ ድዩ ዕድል? ሰለስተ ዕድል። ሸውዓተ ዶ ኾኑ? ልክዕ። ጽቡቕ ገማታይ ኢኻ። ገሚትካ ኢኻ? ሰሚዕካ ኣይትፈልጥን ኢኻ? ግምት እያ ሰሚዐ ኣይፈልጥን እየ። ምስ ዓዋተ፣ ምስ ሽዱሽተ ብጾቱ ማለት እዩ። እዋ። ጠጋ ኣቢልካ እታ ቁጽሪ? እዋ፣ ሸውዓተ። ከመይ መጺኣትልካ? ሕጂ ክነግረካ፣ እታ ላኪ ናምበር ንሳ እያ። ንሳ እያ? እዋ። ጽቡቕ። እሞ ናብ ሳልሳይ ደረጃ ንስገር ወይስ ኣኽለና? ንስገር፣ ንስገር። ስለዚ 330 ካርድ ውሒስካ ኣለኻ። እዋ። እንተ ደኣ ሕጂ ምናልባት ዘይተዓወትካላ ግን፣ እታ 220 ኣይክትህሉን እያ። እዋ፣ እታ ሓንቲ ተረዲኣትኒ ኣላ። ኣራይ በል፣ ክንሰግር ኢና። ኣብ ሳልሳይ ደረጃ ደሞ ንገብራ፣ ላኪ ናምበር ደሞ ንገብር። ሓራይ፣ ቁጽሪ 7። ኧረ። ቁጽሪ 7 ንገብራ። ዋሊ። ሓራይ። ላኪ ተኾይና ንሪኣ ኢና። ንሪኣ ኢና። ሓራይ፣ ምስ ታሪኽ ምትእስሳር ኣለዋ እዚኣ። ከነንብባ ኢና ብሓባር። ኣለኻ ዶ ዮሃንስ? ኣለኹ፣ ኣለኹ። ሓራይ፣ ከንብበልካ እየ። ተዋሊ። ኤርትራውያን መንእሰያት ኣብርሃ ደቦጭን ሞጎስ ኣስገዶምን ብ19 ለካቲት 1937 ኣብ ማእከል ኣዲስ ኣበባ ብቦምባ ዘቑሰልዎ ኢጣልያዊ በዓል ስልጣን መን ይበሃል? ኣለኻ ዶ? እንታይ ሂንት ይህልዋ ኮን ቁሩብ? እምቧእ። እንታይ ክንገብረላ ኢና ወደይ? እታ ሕቶ ግን ንጽርቲ ድያ? ንጽርቲ እያ ሕቶራ። ሰሚዕካዮም ትፈልጥ ዲኻ ኣብርሃ ደቦጭን ሞጎስ ኣስገዶምን? ኣይሰማዕኩዎምን ከም ዝመስለኒ እንደ። ኣይተማሃርኩሞን? እዋ። ኣብ ብቦምባ ከም ዘቑሰልዎ ኣብ ኣዲስ ኣበባ? ኣይ። መጀመርታ ግዜ ዶም ሰምዓ ኣለኹ። ሓደ ጀነራል እዩ። ኢጣልያዊ ጀነራል እዩ። ምስ ኣቑሰልዎ ድሕሪኡ እቶም ገዛእቲ ሓይልታት እውን ብዙሓት ሰባት ቀቲሎም እዮም ድሕሪኡ። ካብ ጥልያን ምጽዋዕ እዩ ሕጂ ራም። ኣስማት ጥልያን ምጽዋዕ እያ ዝያዳ። ኣራይ ጸውዕ። ምናልባት ባዕሉ ከም ሙሶሊኒ እንተኾነ ኸ? ሙሶሊኒ ኣይኮነን። በርሉስኮኒ ንብል ደሞ? በርሉስኮኒ? እዋ። በርሉስኮኒ እዚ 1937 እየ ዝብለካ ዘለኹ። ግን፣ ፈሊጥካዮ ኣለኻ በርሉስኮኒ ምሽ? ብዙሕ ኮነ ደሓን ኣይፈለጥን። መጽያትካ ድያ ኣብ ሓንጎልካ ወይስ ትፈልጦ ኢኻ በርሉስኮኒ ድበሃል? ኖ፣ ኖ፣ መጽያትለይ ሰሚዐ ኣይፈልጥን ስለ ንብል። ትፈልጥ ኢኻ ብገለ? እዋ። ገለ ምስ መራሕቲ ኢጣልያ፣ እዞም ዘመናውያን መራሕቲ ኢጣልያ? እዋ፣ ምስ ኣይሰማዕካዮን? ኩናት ዓለም። ሕጂ እውን ክወዳደር እዩ ገለ ዝበሃል ኣሎ፣ ከምኡ ኣንቢበ ነይረ ዜና ንበርሉስኮኒ። ሓራይ ደሓን፣ ቀዳማይ ሚኒስተር ናይ ኢጣልያ ዝነበረ እዩ። ሕጂ እውን ክወዳደር ይበሃል ኣሎ። ግን እዚኣ ናይ ቀደም ኢና ንዛረብ ዘለና፣ 1937 ጀነራል ኢኻ ኢለካ። ሓንቲ ዕድል ክበካ ሕጂ። ሓንቲ ዶ ክልተ? ጀነራል ክስቶ፣ ጀነራል ክስቶ ክበሃል ሰሚዕካ ኣይትፈልጥን ኢኻ? ኣይፈልጥን። እስከ ደሓን ኣለዉ እንዲዮም ጀምዓ ኣብኦም ከዓ። ኣብ ሓንቲ ፊልም ናይ ዑመር ሙኽታር ፊልም ርኢኻ ዶ ትኸውን? ዑመር ሙኽታር ነ ኣይረኣኽዋን። ኣይረኣኻያን? እዚ ናይ ሊብያ ተቓላሳይ ዝነበረ? እዋ። ኣይረኣኻያን እታ ፊልም? ኣይረኣኽዋን ምርኣይ። ከመይ ትኸውን ደሓን? ጽብቕቲ እያ እታ ፊልም። ከለተልዋ ደሓን ንገረና ኣለዉ። እዋ እሞ ክንፍተልካ እኳ እያ ሓስዮ፣ እንድሕር ደይረኣኻያ ግን ኣይረኣኻያን ኦሮማይ። ኣብኣስ ኣላታ ስም ማለት እየ። ኣሎ እቲ ጀነራል ኣብታ ፊልም። በቃ ደሓን ዝፈልጣ የለን ኣብ ዝፈልጣ የለን። ስለዚ እታ 220 ክትከስራ ኢኻ ማለት እዩ ዮሃንስ፣ 110 ይህልወካ። ጀነራል ግራዚያኒ እዩ። ግራዚያኒ፣ ኦኬ። ሰሚዕካዮ ትፈልጥ ዲኻ? ኣይፈልጥን ቅድሚ ሕጂ። ሓራ ዮሃንስ፣ እሞ ነመስግነካ። የቐንየልና። የቐንየልና። ካልእ ግዜ ተሳትፎኻ ኣይፈለየና። እዋ። ሓራይ፣ ሰብ ኣለና መስመር። ሄሎ። ሄሎ። መርሓባ፣ መን ክብል? ምሕረተኣብ። ምሕረተኣብ። ምሕረተኣብ መን? ተኽለ። ካበይ ኢኻ ምሕረተኣብ? ካብ ዓዲ ዃላ። ዓዲ ዃላ። ሓራይ ምሕረተኣብ፣ ቁጽሪ 1 ኣላትካ፣ ቀዳማይ ደረጃ፣ ቁጽሪ 8፣ 9፣ 10። ቁጽሪ 1። ቁጽሪ 1። ሓራይ። ቁጽሪ 1 ክንሪኣ ኢና ብሓባር። ኣብ ህዝባዊ ሓይልታት ኣብ 1973 ንመጀመርታ ግዜ ዝተሰለፋ ደቂ ኣንስትዮ ብዝሐን ክንደይ ነይሩ? ኣለኻ ዶ? ኣለኹ። መጀመርታ ኣብ 1973 እየን ተሰሊፈን ደቂ ኣንስትዮ ኣብ ህዝባዊ ሓይልታት። ቅድሚኡ ይፍትና ነይረን ደቂ ኣንስትዮ ክስለፋ፣ ክኸዳ ይፍትና ነይረን እየን። ካብ 1967 ጀሚረን ግን ብዝተፈላለየ ምኽንያት ኣይፍቀደለንን እዩ ነይሩ። ሽዑ ግን ኣብ 73 ግን ተሰሊፈን። ክንደይ ነይረን? ሄሎ? ምሕረተኣብ? ሰማዕካ ኣሎ። ንጽርቲ ድያ እታ ሕቶ? ቁሩብ ሓገዝ ኣለዋ ድዩ? እታ ሕቶ ንጽርቲ ድያ? እወ፣ ንጽርቲ እያ። ፈትና። ቁሩብ ምሓገዝካና። ከመይ እሞ ክንገብራ ኢና? ቁጽሪ እንድያ ኮይና። ካብ 2 ክሳብ 5 ዶ ኾነ? ካብ 2 ክሳብ 5 እኮ ክልተ፣ ሰለስተ፣ ኣርባዕተ፣ ሓሙሽተ ማለት እዩ። ሓደ እዩ ምረጽ። ክልተ። ኣይኮነን። ፈትን። ሰሚዕካ ኣይትፈልጥን ኢኻ? ኣይፈልጥን እየ። ቁሩብ ኣይፈልጥን። መጽሓፍ እዛ ገድሊ ደቂ ኣንስትዮ ትብል ኣንቢብካያ ዶ ትኸውን? ተንብብ ዲኻ መጽሓፍ? ካብዘን ቅጽታት ተመክሮ ገድሊ ዝበሃል ተኸታታሊ ዝወጽእ ነበረ መጽሓፍቲ ትፈልጦ ዲኻ እሱ? ኣብኡ ኣሎ ናይ ታሪኽ ናይ ኤርትራ፣ ታሪኽ ናይ ደቂ ኣንስትዮ፣ ኣብታ ገድሊ ደቂ ኣንስትዮ ትብል ኣብቲ መእተዊ ኣብኡ ኣሎ። ንእግረ መንገድና ኣብ ዩቲዩብ ሓደ ኮመንት ጽሒፉልና ነይሩ። ካብ እዛ ቅያ ኤርትራውያን ኮማንዶ ቅያ 18 ደቂቕ ትብል ኣብ ዝሓለፈ እዋን ኣቕሪብናያ ነርና ከም ሕቶ። ኣብ እቲ ቅጺ ናይ ተመክሮ ገድሊ ምሰን ምትእሳር የብላን ንሳ ኣቐዲማ ዝተሓትመት እያ። ስለዚ እዚ ቅጺ ተመክሮ ገድሊ ዝብል መጽሓፍቲ ብኣሕተምቲ ሕድሪ ዝሕተም እንዲ፣ ግን ኩሉ ናይ ገድሊ ወይ ምስ ታሪኽ ናይ ኤርትራ ምትእሳር ዘለዎ ኣብዚ ይጠቓለል እዩ ማለት ኣይኮነን። ብውልቂ ዝጸሓፍ ኣሎ፣ ብዙሕ መጽሓፍቲ ኣሎ። ስለዚ ምስ ታሪኽ ምትእሳር ስለ ዘለዎ ኣብቲ ቅጺ ናይ ተመክሮ ገድሊ ግድን እዩ ማለት ኣይኮነን። ስለዚ እዛ ቅያ 18 ደቂቕ ካብ ውጽእ ዝበለት እያ። ንእግረ መንገድና ንከብርሃ ኢለ ናብ ሕቶና ክንምለስ። ቁሩብ ከ ከመይ ልዕል ክብል ዋላ ቁሩብ ሓግዘና። እዚኣሲ የብላን ዓርከይ። ካብ ክልተ ትሕት ትበል እንተኢለካ ሓደ ክትብል ኢኻ ፍሉጥ እዩ። እሞ ቀዳማይ ፈታኒ ኢና፣ ቀጻሊ ከዓ መፈተኒ ምኾነና። ሓንቲ ኣንፈት ክበካ እየ። ኣረ። ድሕሪ ክልተ ዕድል ጥራሕ ክህልዋኻ እየን። ኣረ። ካብ 10 ንታሕቲ እየን። ሸሞንተ። ኣይኮናን። ሰለስተ። ቁኑዕ መልሲ። ሰለስተ። ስለዚ መሊስካ ኣለኻ። ሰላም ጌርካ 110ኻ እንዳ ሕሸካ ወይስ ንቐጽል? ክንቅጽል ኢና፣ ሓራይ። ኣብ ካልኣይ ክንቅጽል ኢና። ኣብ ካልኣይ ቁጽሪ 2 ተሓቲታ እያ፣ ቁጽሪ 6 ተሓቲታ እያ፣ ቁጽሪ 10 እውን ተሓቲታ እያ። እስከ ቁጽሪ ቁጽሪ 2 ተሓቲታ እያ፣ ቁጽሪ 6 ተሓቲታ እያ፣ ቁጽሪ 10 ተሓቲታ እያ። ምረጽ ቁጽሪ። ሄሎ፣ ምሕረተኣብ። ሰለስተ። ሰለስተ፣ ሕራይ። እዛ ሕቶ እዚኣ፣ ሓራይ፣ ደሓን ብሓባር ክንሪኣ ኢና። ወፂኣ ኮይና ስክሪን ድሮ። ከንብበልካ እየ። ግዝያዊ መንግስቲ ኤርትራ ኣስማት ኣብ ሓርነታዊ ቃልሲ ዝተሰውኡ ሰማእታት ብድምፂ ሓፋሽ ዝገለጸሉ ወርሕን ዓመተ ምህረትን ጥቐስ። ኣለኻ ዶ? እዎ፣ ኣለኹ። ካብ ናቕፋ እዩ ድፍኖ ነይሩ ኣብቲ እዋን እቲ። ብሬድዮ ብድምፂ ሓፋሽ ብምሉኦም ስዋኣት ተጠቒሶም ነይሮም። ናይ ብሓቂ ጽቡቕ ናይ ኣሰናንዳ ብቕዓት ዘርኢ እዩ ነይሩ። ብምሉኦም ስዋኣት ብድምፂ ሓፋሽ ተጠቒሶም እዮም ስሞም። መዓስ እዩ ነይሩ? ወርሒ እኮ ሰነ እዩ። ወርሒ ሰነ እዩ? ዓመተ ምህረት ከ? ሰነ ኣይኮነን እንዲ፣ ግን ዓመተ ምህረት ከ? ጉንበት ወርሒ። ጉንበት ኣይኮነትን። 91 እንደኾነ ዓመተ ምህረት? ሓንቲ ኣንፈት ክበካ እየ። ሳልሳይ ውድባዊ ጉባኤ ናይ ህዝባዊ ግንባር ዝተኻየደሉ እዩ። ኣብ ናቕፋ ኣካየድ ነይሩ ሽዑ። መዓስ ተኻይዱ ሳልሳይ ውድባዊ ጉባኤ? እዚኣ እኳ ዳርጋ ሂበካ እየ እታ መልሲ። 94 ዓመተ ምህረት። ቅኑዕ መልሲ። ሓራይ ምሕረተኣብ፣ ኣብ ሳልሳይ ደረጃ ክንሰግር ኢና። ንሰግር ዶ ኣኽለካ? ምሕረተኣብ። በቃ፣ ኣኽለኒ፣ ኣኽለካ። ኣኽለኒ። ቅኑዕ። እታ ግዜ እውን ኣኺላትና ስለ ዘላ፣ ጽቡቕ መዛዘሚ። 330 ከነስግረልካ ኢና። የቐንየልና። ብኣኻ ኸዓ መደብና ክንዛዝም ኢና። ዝኸበርኩም ተኸታተልቲ፣ ኣብ ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ሰላም።